ሰላምን ጥዕናን ንኹልኹም ተኸታተልተይ ይኹን እንዳበልኩ ናብ ናይ ሎማዓንቲ መደበይ ክኣቱ እንከለኹ፣ ኣብ ናይ ሎማዓንቲ መደበይ ናይ ጾታዊ ርክብ ሚሴጅ ምልእኣኽን ሳዕቤኑን ሒዘልኩም መጽየ ኣለኹ። ፎን ሴክስ ናይ ጾታዊ ርክብ ሚሴጅ ምልእኣኽ ሳዕቤናት ኣለዎ። እዘን ሳዕቤናት ብሰለስተ መቒለ ክሕብረልኩም እየ። ንቻነልና ሓደሽቲ ዝኾንኩም እንኳዕ ደሓን መጻኹም እንዳበልኩ፣ ነዚ ቻነል ሰብስክራይብ ብምግባር ዝተፈላለዩ ናይ ጥዕና፣ ናይ ጾታዊ ርክብ ከምኡ እውን ናይ ሓዳር ህይወት ኢንፎርሜሽን ትረኽብሉ ቻነል ስድራ ንኽትኮኑ ብኽብሪ ይሓትት። መደብና ናብ ብዙሓት ንኽበጽሕ ላይክ ጌርኩም ጀምርዎ። ነዚ ኢለ ናብ መደበይ ክኣቱ እንከለኹ፣ ብኢንተርኔት ናይ ጾታዊ ርክብ ሚሴጅ ምልእኣኽ ኣብ ፍቕሪ ህይወት ቅልውላው እንዳፈጠረ ዝርከብ ነገር እዩ። ስፔሻሊ ኣብ ዓዲ ዓረብ ትርከባ ደቂ ኣንስትዮ ምስ ኣብ ዓዲ ውሽጢ ዘሎ ኣፍቃሪኽን ብምስሊ ካብ ምዕላል ሓሊፍክን ናይ ጥራሕ ነብስኽን ፎቶ ብምልኣኽ ፍቕርኽን ዝገለጽክን ክመስለክን ይኽእል እዩ። ኮይኑ ግና ኣብ መንጎ እዚ ተታሒዞም ዝመጹ ጸገማት ኣለዉ። ስፔሻሊ ብጽንዓት ዝተረጋገጹ ሰለስተ ሓሳብ ክንርኢ ኢና። እቲ ቀዳማይ ሓሳብ እንታይ እዩ? ኣብ መንጎ ፍቑራት ዘሎ ቅርርብ ወይ ከዓ ኢንቲማሲ የጠናኽር እዩ ዝብል ሓሳብ ኣለዎም። ኮይኑ ግና እዚ ሓሳብ እዚ ኣብ ናትና ማሕበረሰብ ክኾን ዘይኽእልን ልክዕ ዘይኮነን ሓሳብ እዩ። ነዚ ሓሳብ ዝገለጹሉ ምኽንያት እንታይ እዩ? ፍቑራት ዋላ እኳ ኣብ ዝተፈላለየ ቦታ ብርሕቀት ይሃልዉ፣ ናይ ርሕቀት ፍቕሮም ከም ልቦም ንኽገብሩን ኣብ ኣፍቃሪኽን ወይ ከዓ ኣብ ኣፍቃሪትኩም ዘለኩም ናይ ጾታዊ ርክብ ስምዒት ንኽትገልጹ ዝሕግዘኩም እዩ ኢሎም እዩ ነዚ ሓሳብ ዘቐመጥዎ። ኮይኑ ግና ኣብ ናትና ማሕበረሰብ ልክዕ ዘይኮነ እዚ ሓሳብ እዚ ናይ ፈረንጂ ሓሳብ እዩ። እቲ ካልኣይ ካብ ግብረ ሕቡእ ወይ ከዓ ሴጋ ዝሓሸ ፕሌዠር ኣለዎ ዝብል ሓሳብ ኣለዎም። ፕሌዠር ማለት ዕግበት እዩ። ምኽንያቱ እንታይ እዩ? ናይ ኣፍቃሪኽን ወይ ከዓ ናይ ኣፍቃሪትኩም ሰውነት ብምስሊ እንዳረኣኹም ግበር ዝበልክንኦ ግበር ዝበልካያ እንዳገበረት ብቪድዮ ክተዕልሉ ከለኹም ማለት እዩ፣ ዝበለጸ ፕሌዠር ይህብ እዩ ኢሎም ስለ ዝሓስቡ እዩ። ኮይኑ ግና ኣብ እዋን ሴጋ ወይ ከዓ ግብረ ሕቡእ ዝሓለፈ ምስሊ ኣብ ሓንጎልኩም እንዳሰኣልኩም ዝግበር ስለ ዝኾነ፣ ኮይኑ ግና ብቪድዮ ብምስሊ እንዳተረኣኣኹም ምግባር ዝበለጸ ፕሌዠር ወይ ከዓ ዕግበት ይህብ እዩ ኢሎም ስለ ዝሓስቡ እዩ። እቲ ሳልሳይ መጽናዕቲ ዘልዕሎ ሓሳብ እንታይ እዩ? ብርሕቀት ዘሎ ፍቕርና ንኸይቋረጽ ዝገብር እዩ ዝብል ሓሳብ ኣለዎም። ቀጻልነት ንኽህልዎ ዝገብር እዩ ዝብል ሓሳብ ኣለዎም። ጥራሕ ነብሱ እስካብ ዝረኣኽዎ፣ ጥራሕ ነብሳ እስካብ ዝረኣኽዋ ጸገም የለን ዝብል ሓሳብ ኣለዎም። ኮይኑ ግና እዘን ቀዲመ ዝገለጽክወን ሰለስተ ሓሳባት ኣብ ናትና ማሕበረሰብ ክኸውን ዘይኽእል ልክዕ ዘይኮነ ኣተሓሳስባ እዩ። እዚ ምስ ረኣና ብዋናነት ኣብ ናይ ሎማዓንቲ መደበይ ሳዕቤናቱ ክንርኢ ኢና። እቲ ቀዳማይን ጎዳእን ዝኾነ ሳዕቤን ዝኾነ እንታይ እዩ? ኤክስፖዝ ይገብር እዩ ወይ ከዓ ከጋልጸና ዝኽእል እዩ። እዚ ማለት እንታይ እዩ? ቪድዮ ቻት ኣብ ትገብርሉ እዋን በይና ወይ ከዓ በይኑ ኮይኑ ክገብር ይኽእል እዩ። ኮይኑ ግና ብድሕሪኡ ንሳ እውን ንመሓዝኣ ንሱ እውን ንዓርኩ ነቲ ፎቶ ከርኢ ዝኽእለሉ ዕድል ኣሎ። ኣብዚ እዋን እዚ እቲ ፎቶ ናብ ብዙሓት ሰባት ክበጽሕ ዝኽእለሉ ዕድል ኣሎ። ቀጺሉ እውን እዚ ናይ ጥራሕ ነብሲ ፎቶ ናብ ኢንተርኔት ተጻዒኑ ክትርእይዎ ክትኽእሉ ኢኹም ወይ ከዓ ክትርእዩ ትኽእልሉ ዕድል ኣሎ። ኣስዒቡ ድማ ናብ ናይ ስነ ኣእምራዊ ጸገም ከእትወክን ዝኽእል እዩ። ብተመሳሳሊ እውን ፎን ሴክስ፣ ቪድዮ ቻት ኣብ ትገብርሉ እዋን ንሃከራት ክትጋለጹ ትኽእልሉ ዕድል ኣሎ። ናይ ኑድ ፎቶታት ወይ ከዓ ናይ ጥራሕ ነብሲ ፎቶታት ኣብ ኢንተርኔት ድማ ንስኹም ከይፈለጥኩሞ ተጻዒኑ ክትረኽቡ ትኽእሉ ኢኹም። እቲ ካልኣይ እንታይ እዩ? ኣብ እዋን ፍቕሪ ምበኣስ ከም ዘሎ ይፍለጥ እዩ። ኣብዚ እዋን ኣፍቃሪኽን ወይ ከዓ ኣፍቃሪትኩም ነዚ ናይ ኑድ ፎቶ፣ ናይ ጥራሕ ነብሲ ፎቶ ከም መፈራርሒ ተጠቒሞም ዝኾነ ጥቕሚ ክረኽብሉ ክፍትኑ ይኽእሉ እዮም። ንኣብነት ቅርሺ ምሕታት ክኾን ይኽእል። ምስ ካሊእ ወዲ ኮይንክን እንዳሃለኽን ምስኡ ጾታዊ ርክብ ንኽትገብራ ምሕታት ክኾን ይኽእል። ዝተፈላለዩ መፈራርሒታት ክሓቱ ዝኽእልሉ ዕድል ኣሎ። ስለ ዝኾነ ፎን ሴክስ፣ ቻት ሴክስ፣ ናይ ጥራሕ ነብሲ ፎቶ ምልእኣኽ ኣይትግበሩ ክበሃል ኣይከኣልን። ክትገብሩ ወይ ከዓ ክትገብራ ከለኽን ምስ ናብ ናይ ሓዳር ህይወት ትምስርትሉ ወዲ ተባዕታይ ክኸውን ኣለዎ። ኣብ መንጎ ብጣዕሚ ኣብ ትፋቐሩ ፍቑራት ክኸውን ኣለዎ። ኣብ ህይወትክን ክቕጽል ኣብ ዘይኽእል ሰብ ነዘን ነገራት እንተጌርክን ህይወትክን ከኽፍል ዝኽእል ጸገም ከስዕበልክን ዝኽእል እዩ። እቲ ሳልሳይ ልዑል ዝኾነ ጸገም ኣብ ሓንጎልክን የስዕብ እዩ። ነዚ መልእኽቲ ኣብ ትለኣኣኻሉ እዋን ሙሉእ ነሙሉእ ናብ ዕግበት ከብጽሐኩም ኣይኽእልን። ደቂ ተባዕትዮ ብግብረ ሕቡእ ወይ ከኣ ብሴጋ ዕግበት ክረኽቡ ክምክሩ እዮም። ኮይኑ ግና ኣብ ደቂ ኣንስትዮ እዚ ግብረ ሕቡእ ወይ ከኣ ሴጋ ብዙሕ ዝተለመደ ስለ ዘይኮነ ናብ ዕግበት ከይበጻሕክን ክትቀርያ ከለኽን ኣብ ሓንጎልክን ጭንቀትን ጣዕሳን ከስዕበልክን ይኽእል እዩ። እዚ ነገር ድማ እንዳተደጋገመ ክመጽእ እንከሎ ናብ ልዑል ዝኾነ ናይ ስነ ኣእምራዊ ጸገም ከእትወክን ዝኽእል እዩ። ክነጠቓልሎ እንከለና እዚ ልምዲ እዚ ካብ ጥቕሙ ጉድኣቱ ዝበለጸ ልምዲ እዩ። ኣብ ወጻኢ ትርከባ ደቂ ኣንስትዮ ድማ ናብ ዓድኽን ክትምለሳ ከለኽን ጾታዊ ርክብ ምግባር ዝበለጸ ካብ ምንም ዓይነት ስግኣት ናጻ ዝኾነ ከም ዝኾነ ክትርድኣ ኣለክን። ኣብ ወጻኢ ኮይንክን ትገብርኦ ናይ ጥራሕ ነብሲ ሚሴጅ ናብ ቅድም ኢለ ዝገለጽኩወን ጸገማት ዘጋልጽ ሕማቕ ልምዲ ከም ዝኾነ ክትፈልጣ ኣለክን። ኣብ ርሑቕ ቦታ ኮይነ በዚ ልምዲ እዚ ፍቕረይ ከቕጽል እየ ኢልኩም ክትሓስቡ የብልኩምን። ኮይኑ ግና ፍቕሪ ኣብ ምትእምማን ዝተመስረተ ክኾን ኣለዎ እምበር ናይ ኑድ ፎቶ ስለ ዝለኣኩ ፍቕረይ ክገልጸለይ እዩ ማለት ከም ዘይኮነ ክትፈልጣ ኣለክን። ነዚ ኢለ ናይ ሎማዓንቲ መደበይ በዚ ክዛዝም። ካብ ናይ ሎማዓንቲ መደበይ ዝኾነ ሓድሽ ነገር ከም ዝሓዝኩም ተስፋ ይገብር። ሓሳብ ርእይቶ እንተሃሊኩም ብኮሜንት ሴክሽን ሓሳባትኩም ግለጹለይ። መደብና ናብ ብዙሓት ንኽበጽሕ ላይክ፣ ሼር ግበርዎ። ሰላምን ጥዕናን ንኹላትና። የቐንየለይ።